እብሪ ብኣነ ዝቐየምኩ ነገር እኒአ ድዩ? ዋይ፣ በደልኩ እኒአ ዶ? ትፈልዮ እዛ ጓለይ። ንስኺ ባኻን ቀደም ከለይ ትመፅኒ ኣለኻ ሓዲግክዮ። ኣይ፣ የብሊ። እሱ እዛ ዝበላ ነገር እሺ ትፅናሕ ልጎኒ ግበርያ እሞ። ልጎኒ እየ ገብራ። እሳ ሓቂ ተለይወፀት በምንም ተኣምር። እሺ እሞ እዚ እስኺ ገዛ መፂእ ትቕየርኒ ኣለኺ ነገር ከ ታይ ይግበር ኮይኑ ኣሎ? ተጋጊ ሕነፅዋ እየ ተቐየርኩ። ከመይ ኢሉ እሞ ገፅክስ ከመይ ኢሉ እዩ? ፍሽኽሽኽ ልብል ነበረ ገፅስ ኮሪ ክርኤኒ ለኣየ። ኣደ ኣግነ ገለ እየ ልብል ነይረ። እንታይ በዲለኪ? ግንስ ዋ ተጋጊኺ። ማለት ሓማትስ ለካ ኩለስ ማዕረ እያ ማለት ድዩ? ማለት ኣነስ ኣደ እየ ዝብል ነክ ነይረ እምበይ ሓማተይ ኮይንክስ ኣይትስምዕኒ ነይርኪ። ከመይ ማለት እዩ ሓማት? ጓልክስ ኣይትርእይኒ። ከመይ ማለት እዩ ሓማት? ሓማት ለይትኸውን የላይ፣ መርዓት ለይትኸውን የላይ። ተጋጊኺ። ሓሻዊ ይምፃእ ይምፃእ። ኣይ ኖ ኖ፣ እንታይ ደኣ ኣብ ቅድሚኡ ከምዚኣ በል እምበይ ኣነ ኣብ ቅድሚኡ ከምዚኣ ክትብል ተለኽስ ብምንታይ እሞ ክኣምን ይኽእል ኣቡደይ? ኣብ ቅድሚኡስ ከምዚኣ ትብሊ ዶ? ይብሊ ፈረቓ፣ ይብሊ ፈረቓ፣ ፀውዕዮ ኺዲ። ፈሳስ ሓሻዊ። ዝሮ ክመፅእ እዩ፣ ችግር የብሉን። ቀጣሪ። ፀውዕዮ ኺዲ፣ ከመይ ገይረ ኸቲ ቡና ክሰቲ ሓመት። ሰላም ሰላም፣ ንኣማነፅ ዩቱብ ቻናል ተኸታተልቲ ዝኾንኩም ሀመይ እኒአኹም? ዳሕና ድኹም? ያው ሕና ዳሕና ኢና፣ እግዚኣብሔር ይመስገን። ፋሚሊ ንስኹም ለ ዳሕና ከም ትህልዩ በዓልቲ ምልእቲ ተስፋ እያ። ካብኡ ልና ኩሉ ግዜ ወግዒ ኢለስ እዩ ፋሚሊ ማለት ሰላም ክትህልዩ ኢለ ንስኹም እየ ልደሊ ፋሚሊ። እና ሎማዓንቲ ኣይሓስበን እኒአኹ። ያው ኣማኒ ሎማዓንቲ የለይ፣ ካብዝና ሎማዓንቲ ፕራንክ ሎማዓንቲ ኣማኒ የውፅአየ እኒአኹ። ያው ልእቡደይ ፕራንክ ገብራ ሎማዓንቲ ልገርም ኣይድያ እዩ መፂለይ እኒኦ፣ ማርያምን ልገርም ሓሳብ እዩ መፂለይ እኒኦ። ያው ልእቡደይ ፀዊዐያ እዩ ፕራንክ ገብራ እየ። እንድዕ ብቻ ማለት ክብድ እዩ ሊዝና ሎማዓንቲ ፕራንክ። እቡደይ ከይትናደድ፣ ማለት ብፕራንክ መልክዕ እዩ፣ ግን ልኾነ ኣብ ውሽጣት ልኾነ ከይድብራ ኢለ እየ ሓስበ እኒአኹ ፋሚሊ። ብቻ ልገርም ፕራንክ እየ ሎማዓንቲ ክገብራ ብዙሕ ሓሲበሉ እየ። ምስዛ ጥዕምቲ ቡና እየ ኣፍሊሕኩ ገለ እየ ፕራንክ ክገብራ። ብቻ ክስካዕ መጨረሻ ምሳይ ፅንሑ ኢኹም ፋሚሊ፣ ልገርም ፕራንክ ይኾን። ቡደይ። እኔና ፅቡቕ ነፅየ፣ ተማ ቁርሲ ባሕሪ። እኒኦ ሕዝየ፣ ችግር የብሉ ቡደይ ማዕረይ። ሕዝየ። ኣይኩረምትን እየ ድዩ? ሓዚ፣ ኣዎ፣ ሓደ ሓደ። ሓደ ሓደ ደብሎ እዞም ወጣት ክደርፉ ኣለዉ። ኣዋ። ኣባይ፣ ቡደይ ማዕረይ። ኣዎ፣ ሸል ቡና ችግር የብሉ። ኣዎ፣ ደኹኒ። ችግር የብሉ፣ ቡደይ ማዕረይ። ኣነ ሽሙ ጋሻ ድዩ ኮይነ? ኣይ፣ ኖ፣ ኖ። ማርያ፣ ቡደይ ማዕረይ። እሰይ ጥዑም ቡና። ብጣዕሚ ኸ። ተዓዲለ። ኣትዋየ ተዓዲለ፣ እንኳዕ ጎረቤተይ ኮንክለ። ዋይ፣ ኣነ ተዓዲለ። ኣነ ባ ተዓዲለ። ኣነ ባ ተዓዲለ፣ እንኳዕ ናብ ማተይ ለይምኾንኪ። ኣነ ባ ተዓዲለ እምበይ። ኣነስ ቅነ እየ ልብል ነይረ። ከምዚ ብሓደ ክሰትያ ክበልዓ ከለዋስ ቅነ እየ ልብል ነይረ። ኣይ፣ ሃሙ እዩ እኮ። በዓል ኮንክለይ፣ ጓለይ ኮንክለይ። ዋይ፣ ኣነ ባ ተዓዲለ እምበይ ቡደይ፣ ስማ፣ ዋይ፣ ተዕድል ኣለዋ። ከምዚ ኢለ ኮፍ ኢለ ቡና እየ ክሰቲ ከለኹ ጥዑም ቡና ዋይ። ብጣዕሚ። ከይዲ ክጥዕም። ብጣዕሚ ሆይ፣ ብጣዕሚ ከብደይ ዝረኣናየ ዕድለኛ ዝበሃል ሃማኽል በለት የለ ልምነ ነይረ ኣነስ። ብመናጀር ወርቂ ዝሰበር ኢድ ክጥዕም። ኣሜን። ከብደይ ኣነስ። ኣይ፣ ሎማዓንትስ ቁሪ ንግሆ ነይሩ። ኣዎ። ለርፍድ ምሰለ ሙቐት ሓያል ለቃፅል ሙቐት ንፋስ ሓመድ ስእሊ ዝገፅና እኳ ብልሹ የቢልዎ። ኣይ፣ እዋ፣ ሃም ዳ ኮነይ ብጣዕሚ ቡደይ። ክጥዕም። እሺ፣ ቡደይ ማዕረይ። ኣነ ማ ሃማኽል በለት የለ ልደሊ ነይረ ኩሉ ግዜ ትምኒተይ ሂውኒ። ኣነ ባ ሃማኽል በለት። ዋይ። ናብ ገዛኻ፣ ናብ ገዝኡ እናኸድካ ብሓድ እናውጋዕኻ ብሓድ እናሰተኻ ባይ ምነ ነይረ ዝተመን። ዋይ፣ ቡደይ እሞ ኣነ ፈጣሪ ይስማዕ ወግነ በይ፣ እስኸስ ዋይ። እንታይ ልበሃለዋ? እዛ ጓለይ ኧረ ይበሃል እዩ ነውሪ ግጥም። ብጣዕሚ ኢኻ ከብደይ ማዕረይ። ዝሮ። ከመይ ከ ሎማዓንቲ ሙቐት ተሰሚዑኪ? ኣይ፣ ዳሕና ዳኽኒ እዚ። ዳሕና እዩ ቡደይ ማዕረይ። ቁሪ ፅንሕ ኢለ ንፋስ ፀሓይ እኒኦ ስኢሉ። ኣዎ። ሕዚ እቲ ከምኡታት ተቐያየረ ንፋስማ ነብስኻ ቡደይ ስተይ ባይ ጣዕመኪ ግዲ። ጥዑም ባይ ሰቲ ኣለኩ። ዋይ። ጥዑምቲ ቡና ደስ ሃም ቀደም ክስቲ ተብልያ ኣለኺ። ኣይ፣ ኮንኸ ድኸ? ክዝሕለለይ ደልየ። ኣሃ። ልበይ ላቃፀለ። ኣይ፣ ኣነ ማ ካሊእ ነገር ዳኽኒ መሲሉ ቡደይ ማዕረይ። እንታይ ነገር ባለይ ነፀየ ማዕረይ? ዋይ፣ እንደይ። ሃሚ ማለት? ዋይ፣ ኣይ፣ ምንም በቃ ሲል ክስተይ ቡደይ ማዕረይ። ኣነ ማ ጥዑም ድዩ ኢልኒ። ጥዑም እዩ፣ ጥዑም እኮ፣ ጥዑም ቡና። እንኳዕ ናይ ይኹንክ፣ እንኳዕ ጎረቤት ይኹንክ ማለት እንታይ ማለት እዩ? ካብ ታሕጓስ ትልዓል እኮ እየና። እወ፣ እወ፣ ጓለይ። እወ፣ ቡደይ ማዕረይ። ቡደይ ብኣነ ዝቐየምኩ ነገር እኒአ ድዩ? ዋይ፣ በደልኩ እኒአ ዶ? ትፈልዮ እዛ ጓለይ። ንፋስ ይውሰዱ። እንታይ ማለት እዩ? እንታይ ጥያቄ ትጥየኒ? ኣይ፣ ኣይ፣ ኖ፣ ኖ፣ ቡደይ፣ ኣነስ፣ ማለት ናብ ውሽጠይ ልናገረኪ ኣለኳ። ብዙሕ ግዜ ክብለኪ ይብል እየ እሞስ። ኣነ ብጣዕሚ እየ ልፈትየኪ፣ በቃ፣ ማለት ተመደ እየ፣ በቃ፣ ብዙሕ ነገርስ ከም ትለልኩ እየ፣ በቃ፣ ኖ፣ ኖ፣ ቡደይ፣ እንታይ ድዩ? ብጣዕሚ እየ ልፈትየኪ፣ ትሉ ምነዮ ነበርኩ ዓይነት ኣደ እየ ግን እየ፣ ብጣዕሚ እየ ልፈትየኪ፣ ቡደይ ማዕረይ። እስኺ ለመጀመርያታ ፅቡቕ ኢኺ ነይርኺ፣ ብስሩ። ብጣዕሚ ትፈትውኒ ነይርኪ፣ ተኽብርኒ ነይርኪ። እንድዒ፣ ክስታት ግንስ ቡደይ። ናብ ገዛና ለ ብዙሕ ይትመፂ። ዋ፣ ብኡ ነኽዲኸ እንታይ ማለት? እንታይ ከመይ፣ እንታይ ዓይነት ለውጥታት ርእየኪ? ኣነስ ንገዛ ለይመፅእ ኣለኹስ ምስቲ ሃለውለው፣ ምስቲ ጥሪ ምዃኑ፣ ዳ ፀበል ትኸድ፣ ዳ መርዓ ትኸድ፣ ዳ ክርስትና ትኸድ፣ ግዜ ላሰኣልኩ እምበይ፣ እንታይ ኮይነ እሞ ኣነ እግረ ድሒር እንታይ ወይን ካብ በቃ ችግር የብሉ። ካብ ቃላት ኖ፣ ኖ፣ ብደይ ማለት ቡና ክስኢልክ እስቲ ቡናና ንስተ ዕረፍ። ኖ፣ ኣዋግዕ ንባ። ማለት ሃኒ ማለት እንታይ ድዩ መሲልክና ፅዋይ? ዝተገንዘብክዮ ነገር ተሊኦ ካባየ ትናገርኒ። ምክንያቱ ሰብ እየ፣ ክዕንቀፍ ይኽእል እየ፣ ተስተኻኽልኒ ተሊኦ። ኣነ በኩለይ ግን ዋይ፣ ክንዲ ለቓረብክለይ፣ ክንዲ ተሓጎስኩ፣ ክንዲ ደስ ዝበለኒ ስታይ ማለት ከ ኣይ፣ እወ፣ ስማ፣ ኣቡዴ፣ እንታይ ድዩ? ኣብዚ መጀመርያታት ማ ብጣዕሚ ደስ በሃሊት ኢኺ ነይርኪ። ማለት፣ ከምዚ ድሙን ኢኺ ነይርኪ። ተስታት ግንሲ፣ ዋላ ገዛ ተመፅኤስ ዝኾነ፣ ከምዚ ና ቅድም ኣይተኽብርን ኣለኺ የመና። በቃ፣ ካብኡ ዋላ ገዛና ለብዙሕ ኣይትመፂ። እንታይ ኮይነ በቃ፣ እንድዒ፣ ኣነ ብጣዕሚ ተቐይርክኒ ኣለኹ፣ ሓቂ ነገርና። እንታይ ኮይነ፣ እንታይ በል እምባይ ንገዛ ይመፂኸስ፣ ከምቲ ና ቀደምና ሕልፍ ኢልኪ ጊባዎ ክፈት ንብላዕ ባ ንስተ ባ ክብለኪ ከለኹ፣ ፀጊበ፣ ፀጊበ ትብል እምበይ፣ እስቲ ካባይ ዝተገንዘብክዮ ነገር፣ ካባይ ዘንበብክዮ ነገር ተልዩ እስኪ ንገርኒ እምበይ። በቃ፣ ዘለኺ እንታይ ጌርክኒ? ገፅኪ ብጣዕሚ ይቕይር እዩ። ዋይ፣ ኣነ ክመፅእ ከለኹስ በቃ ኩሪ ነገር ኧረ ነፅዋ ትፈልዮ ነውሪ እዩ። ኣይርድአኒ። ዋይ፣ ኣነ ኧረ ሓቂ ይናገረክ ኣለኹ። ዋ፣ ሸይጣን እዩ ይስማዕ ከምኡ ከይትብልኒ ላየ። ኖ፣ ኖ። እንታይ ማለትኪ እዩ? እሞ ለነገሩ ሱቕ፣ ታኸየ በስቕ ደይ፣ ሲና ቡና ናስተ። ኖ፣ ኖ፣ ኖ። ኣነ ሕርኽርኽ ላለኒ ቡና እዚ ካመ ገይረ ክሰትዋ በቃ ተሰማዕኪ ነገር ዓሪኻ ኣንፀባርቕ ደይ ንገር። እንደውም፣ ኣይ፣ እንደውም ብስሩ ሓቂ ምንጋር ትኾንኩማ ኣቡደይ፣ በቃ እንድዒ እንታይ እየ በዲለያ፣ በቃ እምነ ምፅአ ዋላ ሲቅር ነፂ ክብለኪ ይኽእል እየ እዚኣ ኣቡደይ፣ ቡና ማለት በቃ እንታይ በዲለኪ ኮይና እንታይ ማለትኪ ኢኺ? ዋ። ትቕልድ ኣለኺ ዲኺ ብና ማንኪ? ኖ፣ ኖ፣ ቡና ከማ ከይዝሕለፍ ኖ፣ ቡና የሰቲ፣ ኣነ ሕርኽርኽ ላበለን፣ ለናድድ ነገር ላበለኒስ፣ ሃም ካሊእ ዓይነት ይኸርኢኽኒ፣ ገጽ ካሊእ ኢኽኒ ማለት እንታይ ማለት? ንገርኒ እስቲ፣ እንታይ ኣጥፊአ፣ እንታይ እሞ ኢለኪ? ከምዚ ኢልኪ ሲጀመር የትናደደ። ኣነ እኮ ኣቕሪበ ልናገረክ ኣለኹ እምበይ ሱቕ ክብል ደማ ነይሩ ጽቡቕ ንጉስ ሒዛ። እንኳዕ ተናገርክኒ፣ ውሉድካ እዩ፣ ተኣገስ፣ ኣብዚ ቦታ እዚ ትኸድልካ ኢሉ ለስተኻኸለካ ጽቡቕ እዩ። ግን ኣነሲ ታሞ ኢለኪ ናጽዋየ ማዕረይ፣ እንታይ ገይረኪ? ከምዚ ኣለክ ኣለኹ እያ። ንገርኒ። ኣነ ብዙሕ መዓልቲ እየ ተመልኪተኪ እሞስ፣ ድሕና ኣድያ ኣቡዳ እየ ላዋልኩ ቀኒ ብዙሕ መዓልቲ። እንታይ በዲለኪ? ኖ፣ ኖ። እንታይ ኢለኪ? ዋ። ኖ። ምናልባት እኮ ከይተናገርክኒ፣ ግን ሰብስ ካብ ገጹ ተንብቦ ኢኻ እኮ ብደይ። ዋ፣ ኧረ ተጋጊኽና ጽዋይ። እየ ተጋጉ። ተጋጊኽና። ሓቂ ይናገር። ኣነሲ ልበይማ መዓስ ክናገሮ? ባህሪተይ ሓንቲ እያ። ቃላተይ ሓንቲ እያ። ልውጥ ግልብጥ ልብል ሰብ እንድያም ተርእየሲ ብጣዕሚ እየ የመለሶ ኢለ የናገሮ ኢለ። ሓንቲ ነገር፣ ሓንቲ ነገር፣ እንከ ሓንቲ ነገር እቺ ምታክል ተግንየሉሲ ባህሪተይ ኣነ ሓንቲ እያ በቃ። እወ፣ ኣቡደይ፣ ኣብ ማን መትከለይ ሃበለ እየ ሙላ ከምዚ ኢለ ክናገረካ። ካብ ዜሮ ሳሜ ለማ ከምዚ ክብለኪ ተጋጊኸ። ምንም ኣይተጋገኹ ዋ፣ እንዶ። ኣነስ ባይ ፍቱን። እንደውም እንደ ዝተጋገኹ ነገር ክሻዕ ኸዚ ደይ ምንጋር ኢለ ኣኺ። ማለት ክሻዕ ኸዚ ከመደ ኢላ ረኽኩ ነይረ። ብጣዕሚ ሞት ኣነስ ከም ጓል ደይ ርእየኪ ኣለኹ። ዋ፣ ኖ፣ ኖ። ከም ጓለይ ስልኪ ድውለልኪ። ተምምጻእ እሞ ቦታታት ናገፍሐኒ፣ ናብ መርዓ፣ ናብ ክርስትና፣ ላኸድኩ ትርእዮ ኣለኺ ጥሪ። እሱ እወ፣ እሱ ሓቂ ኸ፣ ባህሪተይ እሲ እንታይ ቀይረኪ? ኖ፣ ኖ፣ ሓቂ ደሞ ክነገረኪ ዋላ ኣማነይስ፣ ከም ብስረይ ትምእዘዘኒ ላ ዕቢ ዝበለት እያ፣ ሃካ እያ፣ ግዛዕ ኢላትኒ፣ ተኾንኪ ድኺ፣ ተኾንኪ እኽሊ ኣባሊተይ ለይትለኣኽያ፣ ተኾንኪ ቅንዕቲ ለይትኾን ላይልኒ ነይሩ እዩ ኣነ፣ ዝኾነ ግዜ። ኣነ ድየ ኣማኑኤል ከምኡ ኢለዮ? እወ። እሞ እዚማ ከቢድ መቸም ነገር ሓሱ ነይሩ። ኢለ፣ ኖ፣ ኖ፣ ሓሱ ኢለ ኣማኒ ነገር ኣነ ኣምነሉ እያ። ካብ ዜሮ ሃሙ ወይ እዩ። ምሳይ ዶ ይተሓተት? ኣነ ድየ ከምኡ ኢለዮ ለኣኺ? ብደንቢ ባክልቴና ነዋጉዕ ኣይነዋጉዕ። ሳልሳይ ወገን ኖ፣ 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 ኖ። ይምጻእ። ዝተናገርክዎ የምፀያ ይናገረኒ፣ እንታይ ከም ዝበልክዎ ይናገረኒ። ዋ፣ ኣታ ዓባይ እኮ የዲ ድኽ ተሰኪፉ ይበል ዋ፣ ተበለኸ። ኣነ ኣነ መንጎ ክቐሪ። ኖ፣ ኖ። ሲጀመር ይቅርታ፣ ማለት ኖ፣ ኖ፣ ብደይ፣ ኖ፣ ኖ። ሲልክ ቡና ክስተይ እምበይ፣ ኖ፣ ኖ፣ በምን እንታይ ድምፂ ኢልኪ? ኣይሰትያ እታ ቡና። ይምፃእ እሞ ይጠየቕ እምበይ፣ ኣነ ዚላልክኒ፣ ኣነስ ፃዕዳ ልበይ፣ ፃዕዳ ስራሕ ይፎትየኪ፣ ይናፍቐኪ። እሱ ድዩ ከምዚ ኢለ ተናጊረ? ኣዮ፣ ይምፃእ። ካብ ብደይ። ኣነ እኒ ኣቦይ ኖ፣ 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 ኖ። እንታይ ይበሃል? ወዲ ኣዴኸ ባእሰ ይደሊ ኖ፣ ኖ፣ ባእሲ እኮ ይኹን እዚ። ኖ፣ ኖ፣ ይምፃእ። ብኣይ ሰንኪ ባእሲ ውሽጢ ዋ። ክርኽርኽ ክትበሃሉስ ኣነ ይደሊ በቃ። ማ። ኣነ ዋላ ምስ ቂምታ ናጽዋይ። ውሽጢ ሒዘ ኣለኹ። ስምዕሞ ናጽዋይ። ኣነ ይሓድጉሞ ዝገዛኸ ኣይመጽእ። እዛ ነገር እዚኣ ሓቃ ተለይ ወፀት ንገዛኻ ኣይመጽእ። ኣሃ፣ እሞ ስለ ዝጸላእኽኒ ማለት እዩ፣ ለይትመጽእ ኣለኻ። እንኳን ምጽላእ ክትፈትኒ ካሊእ እዩ፣ ክትመጽእ ዋ፣ ነይርኪ። ምጽላእ ካሊእ እዩ፣ እዚ እኮ ሕሾት የባእሰን ለማለት እዩ። ሃ፣ ምጽላእ ሃ፣ ካሊእ እዩ። ባእሰና የጸላእኹ፣ ሎሚ የጸላእኹ፣ ናጋ የጸልእኪ፣ ኣነ ግን የተናገርኩ እዚ ነገር እዚ ይምጻእ። ኣብዛ ቅድመይ ይናገር። ኢደኪ እየ በለኒ፣ ድሕና። እንድዕ ለይተናገርክዮ ነገር እኮ ኣይናገር እየ፣ ኣነ እሞ ኣነ ኣይኣምነሉ እየ፣ ኣይ። እሞ ኣነ ሓሻዊት እሞ እየ ካብ ገጽኪ ዶ ኸይርእዮ ኣለኹ? እሺ፣ እሱ እየ በለ፣ ገጸይ እሺ። ከታይ ገይረኪ? ኣብ ገዛ ክመጽእ ተሎ ከም ዝለክ ኣለኹ። ዋ፣ ኧረ በስመ ኣብ በልና ጽዋይ ሕደጊ። ኖ፣ ኖ። ብዙሕ ነገር ተዓዚበኪ እየ። በቃ ብዙሕ ነገር። ጉዳይ ግን ብጣዕሚ ኢኺ ተቐይርክና። ዋ፣ እሞ ሓቁ እዩ ኣማን ኢለ ኣሞንኪ ነይረ ምስ በለኒ። ዋ፣ ኧረ ተጋጊኸ ኢኺ። ግን ሓቁ እዩ ለካ ደውልልማ ይምጻእ ሕዚ ድሕና። ኖ፣ ኖ፣ ኣይመጽእን ዶ? ኣብ ክልቲኦኹም ዝኾነ ክፍጠር እዩ። ኖ፣ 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 ይፈጠር፣ ይፈጠር፣ ፍጥርጥርጥር ይበል፣ ይምፃእ። ኣነ ሓሻው ሰብ ኣነ ምኻድ ኢደ ገዛ እዩ፣ ሕሺ ክልቲኦኹም ብሓደ ምዃን ይሕሸኒ። ተምሲለ፣ እሞ ንምንታይ ብሰንከይ ማ ክትባእሱ? ይሓድጎ እሞ ገዛኺ። ዋ፣ ይሓድጎ ገዛኺ ትፀውሪ። እሞ ኣማኑኤላ ከይጥቕለለ ማለት እዩ። ዋ፣ እንታይ ሌላ ይጥቕልል፣ ዋ፣ እንታይ ሌላ ከመይ ኢለ ታማኸ እግሪ ታማኸ ይገር ሃመይ ኢልኩም ክልቲኦኹም ክትፈላለዩ ኢና። ፀውዕዮ፣ ዋላ ባዕለይ ክድውለሉ እየ። ኣምፅኢ ኣነ ይበልኩ ወይ። ሲጀመር ሃመይ ኢሉ እሞ ለይበልኩ እየ ክብል። ሓደ ነገር እስኪ ክጥይቐኪ ነፂ። ኣነሲ እንታይ ኢለኪ? ከመይ ዓይነት ባህሪ ተርእየኪ? ገዛ እኮ ኢለ ኩለኹ በቃ ቅይርይር ኢለ ኣለኒ። ዋ። ላውዚ ኣይትመፅእ ኣለኺ። ላውዚ ለይመፅእ ማ ተናጊረኩ እኮ ግዜ ስኢነ። ግዜ ስኢነ በቃ ጓሓት ወፅየ ምሸት ኮለለለል እዩ። ከምቲ ትርእዮ ኣለኻ መርዓታት፣ ክርስትናታት፣ ሓደ ሓደ ነገር፣ ሓደ ሓደ ነገር ይመሽየካ ገዛኻ ትኣቲ። ንስኺ ባኻን ቀደም ክለይ ትመፅእ ኣለኻ ሓዲግክዮ። ኣይ፣ ኣነማ፣ ኣነ ዝሓደግክዎ ነገር ብሃሙ ምኽንያት ሓቂ በሊ ፀውዕዮ፣ ፀውዕዮ። ኣነ ዝሓደግክዎ ሰብ ብደይ፣ ኖ፣ ኖ፣ መጀመርያ በይንና ነዋግዕ ብደንቢ። ኣዋጊዕና ኢና ይምፃእ። እዚ፣ እዚ፣ እዚ ኢልክኒ ኢኺ ኣባዲት ተይልኒ፣ ዳሕና ችግር ኖ፣ ኖ፣ የለን። ዙሩ ኣነ ዝሓደግኩሉ ኣብ ገዛ ምምፃእስ፣ ከምዚ ባህሪ እሞ ፀውዕዮ ከይቀየረኒ እኮ ላኾነ እዩ። ኖ፣ ኖ፣ ተጋጊኺ። ናይ ንሕደግ እየ፣ ንኣማን ንሕደግ እየ፣ ችግር የብሉ። እሱ ዛልበላ ነገር እሺ ትፅናሕ ልጎን ንግበርያ እሞ። ልጎን እየ ገብረ፣ እሳ ሓቂ ተለይወፀት በምንም ተኣምር። እሺ እሞ እዚ እስኺ ገዛ መፂእ ትቕየርኒ ኣለኺ ነገር ከታይ ዋ፣ ይግበር ኮይኑ ተጋጊኺ ኢኺ ነፂ ወይ ተቐየርኩ። ኣነ ልሞ ገፅክስ ከመይ ኢሉ እዩ? ፍሽኽሽኽ ልብል ነበረ ገፅስ ኮሪ ክርእየኒ ላእየ። ዋይ ተጋጊኺ ነፂ ወይ። ኣቲ ንወዲ ሰብስ ዋ፣ ነፂ። እንድዒ ኣነ ኸስ እብሪ በቃ ተመስገን ሓምዛ ልምናያ ኣደ ኣግነ ገለ እየ ልብል ነይረ። እንታይ በዲለኪ? ግንስ ዋ፣ ተጋጊኺ። ማለት ሓማትስ ለካ ኩለስ ማዕረ እያ ማለት ድዩ? ማለት ኣነስ ኣደ እዩ ዝብል ነክ ነይረ እምበይ ሓማተይ ኮይንክስ ኣይትስምዕኒ ሓደ ነይርኪ። ሲጀመር ሓማት ከይኮንኪ ጓል ኢኻ። ኸዚ ግን ሓማት ክትገብር ኣለኺ እብሪ በቃ ትርሕቅኒ ኣለኺ ማለት ከም መርዓትኪ ክርእየኒ ኣለኺ ከም ጓልክስ ኣይትርእይኒ ኣለኺ። ከመይ ማለት እዩ ሓማት? ሓማት ለይትኸውን የለ፣ መርዓት ለይትኸውን የለ። ተጋጊኺ ሕዚ። ናፅዋይ ተኣረም እዚ ነገራት። ዋና ነገር ናብ ካሊእ ነገራት ይትኸይድ ትሸጋገር ይምፃእ። ሓሻዊ ዝበላሕ ለላ ኩዕስ ይምፃእ፣ ይምፃእ፣ ይምፃእ። ኣይ፣ ኖ፣ ኖ፣ እንታይ ደኣ ኣብ ቅድሚኡ ከምዚኣ በል እምበይ፣ ኣነ ኣብ ቅድሚኡ ከምዚኣ ክትብል ተለኽስ ብምንታይ እሞ ክኣምን ይኽእል እቡደይ? ዋ፣ ፀውዕዮ። ኣብ ቅድሚኡስ ከምዚኣ ትብሊ ዶ? ትሞቲ ይብሊ ኣብ ፈረቓ፣ ቅድሚኡ ከምዚኣ ይብሊ፣ ትብሊ? ይብሊ ፈረቓ፣ ፀውዕዮ ኺዲ። ፈሳስ ሓሻዊ። ዝሮ ክመፅእ እዩ፣ መላኽዕ ችግር የብሉን። መቃጣሪ። ፀውዕዮ ኺዲ። ከመይ ገይረ ኸቲ ቡና ክሰቲ ሓመድ ትስተየና? ኦኔ ክደ የሰቲ። ዋ። ስኽ መተ እሞ ገርኪ። እሞ ስለ ፀላእኽን ተሰኪፍክ ዋ። ቡና ለይሰትኽዮ? ትፈልዮ ይበሃል እዩ። ተኾይንክ ማለት እቲ ማለት እዩ። ተናዲደ። ኖ፣ ካሊእ መዓልትስ ናይ ቡና ጥዑም ቡና ተናዲደ። ክነርክን ጥዑም ኢለ ደስ ትኽዎ እየ። እሞ ተኾይንክ ማለት ውዲ። መለቃ ተናጊርክ እንዲኺ ምፃእ ክሰትዮ እየ። ፀገም ኖ፣ የብሉ፣ ብምንጋር ታቕሒርኪ፣ ፀውዕዮ። ብምንጋር ታቕሒርክስ የኾነ ሓዲኬኒ ኢኹ ቡደይ። እንታይ ማለት ማ? ብሱር ብደንቢ ኢሉ ይብረህለ የለ ኸዝመን ዶ ምስ ዋጋዕ ክስተረድእኒ። በሊ ጥዑም ኣንስቲ። ንስኺ ደኣ ተንኮል ሓሲብኩም እምበይ ተንኮል ኖ፣ ኖ። የብለይ ጓል ኣብርሃም። ዞሮ ኣነ ችግር የብሉ። ባይ ብወገን እኮ ኖርማል እዩ። ላየስ ምን ኣይ፣ ማለት ይኾን? ፀውዕዮ ኢለ ቦታ ትሽፍን ኣለኺ። ይሽፍን ኣለኹ ይኾንኪ። ዋ፣ እሞ ፀውዕዮ። ትልርእየክ ኣለኹ ገፅኪ፣ ክትልርእየክ ኣለኹ ትትቕየርኒ ኣለኺ ባዕለይ ክታይ ክብሎ እሺ። ዋ፣ ዝናይ ነገርስ ችግር የብሉ። ኣታ። ከዚ ቡና ናይስ ጥዑም እዩ ትብልዮ ነርኪ፣ ትሰትዮ ትውድዮ ነርክስ ከመይ ጌርኪ ከዝስ? ነገር ዶ ርብዒ ብቻ እኮ ኢኺ ሰቲኽላ ስምዕና፣ ነርኪ። ቡና ከይሰትማ ባህርያትኪ ተቐይሩ ናብ ገዛ ክመፅእ እየ። እንታይ ዓይነት ባህርያት ኢኺ ተርእይኒ ኣለኺ እኮ ኢልክኒ፣ ከመይ ገይረ ክሰትዮ? እሞ ብኣነ ከመይ ገይረ ቡና ልኣክል ኣነ ለይተፀበኽዎ ነገር እናተናገርክንሲ ከመይ ገይረ እሞ ክሰትዮ? ኣነ ለይተፀበኽዎ ነገር እናተናገርክኒ እሞ ዋና ነገሩ ከዓ ፀውዕዮ ይብለኪ ኣለኹ፣ ናብ ቡና ምስታይ። ዝሮ ንኣማኑኤል ችግር የብሉ፣ ከዚ ዶ ክመፅእ ሓቂ ኣብኣ ክትፍለጥ እያ ወይ? ዝሮ ኣማኑኤል ሓስሹ ተናጊረ ይፈልጥ እየ፣ ክሽካዕ ከዚ ኣነ ካብዛ ልፈልጦ። ግን ዶ ከዚ ለ ክናገር ይኽእል እዩ፣ ምክንያቱ ለኣየ ላክስ እሞ ኣነ ክንፋቀር ሓሻዊት ይደሊ እምበይ እሞ ኣነ ክንበኣስ ድየ ሓሻዊት ክንዲ ኣማኑኤል ረሳሕ፣ ረሳሕ እዩ ግን ትውገን ኣለኺ ኖ፣ ኖ፣ ብደይ ኣይትፅረፍዮ። ማለት ምንም ለይገበረ ሰብ ኣይትፅረፍ። ዋይ፣ ኣረ ዋላ ከምቲ ዓየ ለይሓሸይ ባስ ክኾን ይኽእል እዩ። ከመይ ጌርካ ከምዚ ኢልካ ትፃረፍዮ? እሞ ንሕና ኣማናይ ኮይኑ እዩ እሱ። ማለት ኣብ ቅድሚኡ ክትብልዮ ትኽእል እምበይ ኣብ ቅድሚስ ኣበይ እሞ እኒኦ ኮይኑ እዩ? ፀውዕዮ እኮ ኢለኪ። ፀውዕዮ። እዛ ነገር እዚኣ ሓቃ ተለይወፀት ኣይከድን። ምፅዋዕ ክፅውዖ እየ፣ ችግር የብሉን። ከዚ ክድውለሉ እየ። ፀውዕዮ ቀልጥፊ። ዝሮ ዝሮ ግን እስኺ ኣነ ናይ ነገር እያ። ገለ ኢልኪ ግን ሰትዮ እየ እኒአኹ። ችግር የብሉን። እስማ ዋላ ሓር ላጣዕመኪ ሰትኽዮ ትኾኒ ኢኺ፣ ይቕየር ችግር የብሉን። ዋ። ዋ። ኢልና ክለኹ እኮ ብደይ፣ ኣነስ ብዓይኒ ልረእኽዋ እየ። ዋ፣ ሰላም፣ ሰላም፣ ከመይ ቀኒኹም ተመልከትትና? ደሕና ዶ ቀኒኹም? ብጣዕሚ ኢና እኳ ምስ ኣማኑኤል፣ ምስ ኣሚ፣ ቪድዮ ምስራሕ ትርሕቕ ኢልና ኢና ፀኒሕና እሞ፣ ነፅነት፣ ዘይተፀበኽዋ ነገራት፣ ወግዒ ምስ ጀመረትለይ ግን ቅውስውስ ኢለ እየ። ኣማኑኤል ከምኡታት ነገር ከም ለይወግዕስ ተናዲደ እየ ፀኒሐ እሞ፣ ተመልከትና ያው ፕራንክ እየ ኢላ እኒኣ ናፅነት። ያው ፕራንክ ብምዃኑ እምበይ ሓማቴ መርዓቴ እዚ ኣይመፅእ፣ እና ከመይ ትርእይዎ? ንፍቕ ኣቢለኩም እየ ቀንየ፣ ከመይ እኒአኹም? ብዝሕ ዝሕ ይበለለይ ሰላምኩም። ብጣዕሚ ኣናዲዳትኒ እያ፣ ቃላት ሓፂርኒ እየ ክናገር ተናዲደ ዘይተፀበኽዎ ነገር እና ደሕና ዶ እኒአኹም? ኣንሕና ሰላም ኢና እኒአና፣ እግዚኣብሔር ይመስገን። ብጀካ ናይካቶም ናፍቖቲ፣ ብጀካ ናይካቶም ጥዕናይ ኣንሕና ሰላም ኢና እኒአና። እንታይ ተሕልፍሎም መልእኽቲ እስኺ እስኪ ጓለይ? ያው ፋሚሊ ማለት ዝኾነ ከዚ ኢለ ስሓቐን ኣሎ ነገር ኣይ። ብቻ ኣቡደይ ማዕረይ ብጣዕሚ ይቅርታ ኢለከ እየ። ካብኡ ያው ፋሚሊ እዛ ቪድዮ ሓሪፍቲ እያ። ብቻ ልገርም ፕራንክ ተሳኺዑ እዩ ፋሚሊ። ንስኹም ለ ስለ ዝረኣኹም ለይዚ ቪድዮ እዚ ብጣዕሚ እየ ለመስግነኩም ፋሚሊ። ሰላምኩም ብዝሕ ዝሕ ይበለለይ ብል ዘለኹምዎ። ብሓሪፍ ሓሪፍ ቪድዮታት ለንመፀኩም ኢና። ያው ላይክ፣ ሼር፣ ሳብስክራይብ ላይ ይወሓድ። ቻዋት ፋሚሊ። እሺ፣ የቐንየልና እዞም ደቀይ፣ ብጣዕሚ ዝፈትየኩም፣ ብጣዕሚ ዝናፍቐኩም። ሰላም ይግበረልና ዓድና። ኣሜን። ሃገር መድኃኔዓለም ዝፈጠሮ ዓለም ኩሉ ዝቐይሕ ዝጸሊም ተይበለ፣ ዝሓፂር ዝነውሕ ተይበለ፣ እዚኣ ኩሉ ግዜ ልናገራ። ሰላም ይግበረልና፣ ሰላም ይግበረልና እዞም ደቀይ። ሰላም ሕደሩ።